دقم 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 وين نزاري دقم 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 هي نزعوت دقم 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 نزعوت دقم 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 وين نزاري دقم سلام كمي توعلو زخبركم تخطاتلتي مدبنا نلوم خا بادم ايتبولوني ابتحت زبل ارستي نستدالو صحف نباهم نبلو مكتتالكم نعدم ኤርትራ መንግስት ጋር ተያዘብን የሚለው መሬት በቅርቡ በነበረን ግምገማ አንስተውታል ነጌታቸው ከኛና ከትግራይ ክልል የጋራ ኮሚቴ ተቋቁሟል ቦታዎቹ ሄዶ እንዲያይ ቀዳማይ ሚኒስትር ኢትዮጵያ ዶክተር አብይ አህመድ ዓሊ ምስ ልዕሊ 200 ወኪላት ህዝቢ ትግራይ ኣብ ዘካየዶ ርክብ ብሕወሓት ዝለዓል ስነመጎት ስታተስኮ አንተ ማለት ኩሉ ሓይልታት ናብ ቅድሚ ኩናት ዝነበረ ቦታ ምምላስ ዝብል ብምንጻግ ምስ ኤርትራ ክህሉ ዝኽእል ሕቶታት ብመሰረት ስምምዕ አልጀርስ ቀያዲ ፍርዲ ኮሚሽን ዶባት ኤርትራን ኢትዮጵያን ጥራይ ከም ዝርኦ ገሊጹ ኣብ ጉዳይ ኣከራኸርቲ ኮንቴስትድ ቦታታት እውን ድሕሪ ምምላስ ተፈናቐልቲ ብሬፈረንደም ከም ዝፈትሖ ነቶም ወኪላት ደጊሙ ኣረጋጊጹ ኣብ ዛዕባ ኩናት ንመራሕትኩም ማዓዱ ሕጂ እውን ንኩናት ይዳለዉ ኣለዉ ጽባሕ ኣይነገረናን ከይትብሉኒ ብምባል ነታ ኩዕሶ ደጊሙ ናብ ትግራይ ቀሊዕዋ ንመራሕቲ ትግራይ ክብል ምስ ህዝቢ ኣምሓራ ይኹን ህዝቢ ኤርትራ ኩናት ከምዘይኣቱውን ብዘይሕብእብእ ተዛሪቡ ሜስ ንዘይፈልጦ የጥሩጦ እንዲ ዝበሃል ፖለቲካ ኢትዮጵያ ኣሽኪዕዎም ዘሎ መራሕትን ልሂቃን ሜድያታትን ዲያስፖራን ትግራይ ሎሚ ውሽጦም ዝፍትሽሉ ሰዓት ኣኺሉ ኣሎ ንኤርትራ ኣብ ጎድኑ ከሰልፍ ዝደሊ እምበር ንኤርትራ ጸላኢቱ ገይሩ ካልእ ጣጣ ከምጽእ ዝደሊ ፖለቲከኛ ኣብ ኢትዮጵያ የለን ዶክተር አብይ አህመድ ዓሊ ጥቕልል ኣቢሉ ባድመ ኣይትበሉኒ ካልእ ጣጣ ከይተምጽኡ ዓሪፍኩም ኮፍ በሉ ዝብል መልሲዩ ንመራሕቲ ትግራይ ሂብዎም ዘሎ እቲ ምንታይ ኤርትራ ብጀካ ንሰላም ንቋንቋ ግጭት ዝኸውን ግዜ ከም ዘይብላ ባሕሪ ምስ በለ ስለ ዝነገረቶ እሞ እንታይ ፍሉይ ፍጻመ ስለ ዝተኸስተዩ ግዜያዊ ምምሕዳር ትግራይ ኣብ 25 መጋቢት 2024 ሓደ ሓድሽ ዝመስል ግን ድማ ሓድሽ ዘይኮነ መግለጺ ኣውፅኡ ዘሎ እዚ ኣብ ጉዳይ ክልል ኣምሓራ ሰሪሕዎ ዝተባህለ ናይ ካሪኩለም ካርታ ኣመልኪቱ ዝወፀ መግለጺ ግዜያዊ ምምሕዳር ትግራይ ንክልል ኣምሓራን ንመንግስቲ ፌደራልን ኣብ ልዕሊ ትግራይ ሓድሽ ሸርሒ ብምእላሞም እዩ ዝኸስስ ብተመሳሳሊ ግዜያዊ ምምሕዳር ትግራይ ኣብ ዝሓለፈ 2 ኣዋርሕ ኣብ ልዕሊ ኤርትራ ክሲ ክኸስስ ምጽንሑ እውን ኣይዝንጋዕን ድሕሪ ምዝርጋሕ ናይቲ መግለጺ እንታይ ፍሉይ ፍጻመ ተኸሲቱ ዘይበለ ተዓዛቢ ዳርጋ ኣይነበረን እቲ ምንታይ እዛ ተባሂላ ዘላ ናይ ካሪኩለም ካርታ ንዝሓለፈ ሓደ ዓመትን መንፈቕን ኣብ ግብሪ ጸንሐት ምዃና ብሓደ ሸነኽ ኣብ ዝሓለፈ ወርሒ ኣብ ኣዲስ ኣበባ ኣብ መንጎ ክልቲኣቶም ወገናት ዝተበጽሐ ስምምዕ ከም ውጽኢቱ ድማ ክልተ ኮሚቴታት ቆይመን ኣብ ጉዳይ ስምምዕ ፕሪቶርያ መጽናዕቲ የካይዳ ምህላውን ድማ ብኻልእ ሸነኽ ኣብ ግምት ኣቲኻ ግዜያዊ ምምሕዳር ትግራይ ተህዲድ ዝተመልኦ መግለጺ ከውፅእ ዘገድዶ ምኽንያት እንታይ እዩ ኢልካ ክትሓትት ግድን ይኸውን بمسرت تي أب أديس أبابا زوجة سممع نتي نساتهم بإيرترا تتحيزنا زبلوا مريت أبدوبات إيرتران إثيوبيان كيدا التتصار خوميتي وقيم الله قدامي مينستر إثيوبيا كاب سممع الجرس وتعيز تفترة قدا ينتلو منقص تخلص عاري زبل ملسون هيبيو لا أب قدا أكرا خرتي بوتاتات contested areas كاب فيدرال منقصتن كليلات تقراين أمحاران سوات سأت كوميتي سرحة جمير الله ጉዳይ ተማዛበልቲውን ድሮ ዝስራሓሉ ዘሎ እዩ ነዘን ክልተ ነጥብታት ኣብ ግምት ኣቲኻ ግዜያዊ ምምሕዳር ትግራይ ተህዲድ ዝተመልኦ መግለጺ ከውፅእ ዘገድዶ ምኽንያት ምርዳእን ምትንታንን ምቕማጥን ግድን ይኸውን ቀዳማይ ሴናርዮ ኣብ መንጎ መሪሕነት ሕወሓትን ግዜያዊ ምምሕዳር ትግራይን ቀጻሊ ግጭት ጸኒሑ እዩ መሪሕነት ሕወሓት ኣብ ልዕሊ ግዜያዊ ምምሕዳር ትግራይ ሰፊሕ ናይ ሚድያ መጥቃዕትታት ክካየድ ጸኒሑ እዩ ግዜያዊ ምምሕዳር ትግራይ እውን ኣብ ልዕሊ መሪሕነት ሕወሓት ተመሳሳሊ ኣብ ውሽጢ ትግራይ ብዘሎ ፖለቲካዊ ወጥሪ ዝብገስ ህንዱድ መግለጺታት ሳዕቤኑ ቀሊል ኣይኮነን ምስ ብልጽግና ስምምዕ ኣይገበርኩን ኣብ ክንዲ ምባል
ምስ መንግስቲ ፌደራል ክልል ኣምሓራን ክጋጩ ዝኽእል ህንዱድ መግለፂ ምውፃእ ሰላም ክፈጥር ኣይክእልን። ካልኣይ ሴናርዮ መርሕነት ሕወሓትን ግዜያዊ ምምሕዳር ትግራይ ይኹን መርሕነት ሕወሓት ዕጥቂ ንዘይምፍታሕን ሰራዊት ንዘይምጥያስን ቀጻሊ ምኽንያታት ክፈጥሩ ጸኒሖም ኣለዉ። ሕጂ እውን ኩናት ክመጽእ እዩ ዝብል ዝንቡዕ መግለጺታት እንዳፈነኻ ካብ ሓላፍነትካ ናይ ምህዳም ስልቲ ድሮ ኣሰልቺና ይርከብ። ንምንታይ ግዜ ክዕደግ ተደልዩ ንዝብል ግን ኣብ መስርሕ ዝምለስ እዩ። ኣብ መደምደምታ ምምሕዳር ባይደንን ብፍሉይ ልኡኽ ማይክ ሃመር ኣቢሉ ንወያነ ዳግማይ ትንፋስ ንምስኳዕ ህርዲግ ኣብ ምባል ከም ዘሎ ስውር ኣይኮነን። ብዓንዲ ርእሱ ኣሜሪካ ኣብ ዞባ ቀርኒ ኣፍሪቃ ዘለዋ ጽልዋታት ከተዕቢ እንተኾይና ኣብ ትግራይ ዘሎ ናይ ኩናት ሃዋህው ሙሉእ ብሙሉእ ክጠፍእ እትደሊ ኣይኮነትን። በብግዚኡ ስምምዕ ፕሪቶርያ ንኸይትግበርን ሰረት ዘለዎ ሰላም ንኸይሰፍንን ተተኻኢሉ ድማ ዲቕ ዝበለ ኩናት ደጊሙ ክናኸስን ናይ ግጭት ፍሕኛ ኣብ ምንፋሕ ይርከቡ። ግን ህዝብታት ኤርትራን ኢትዮጵያን ብዓብዪ ድማ ህዝብታት ትግራይን ኤርትራን ነዚ ሓቂ ተረዲኦም ዝሓለፈ ይኣክል ብምባል መጻወቲ ናይ ደገ ሓይልታት ንኸይኮኑ ንቕሓቶም ከበርኹ ይግባእ። ኤርትራ መንግስት ጋር ተያዘብን የሚለው መሬት በቅርቡ በነበረን ግምገማ አንስተውታል። ነጌታቸው ከኛና ከትግራይ ክልል የጋራ ኮሚቴ ተቋቁሟል። ቦታዎቹ ሄዶ እንዲያይ ከኛ መከላከያና ትግራይ ካሉ ጓዶች በጋራ ሄዶ እንዲያዩ ከአልጀርስ ስምምነት ውጭ የሆነ ነገር ካለ ሪፖርቱ ሲመጣ እናያለን። ማንም የማንም ቦታ በኃይል ይዞ ለዘላለም መኖር አይችልም። ዝኸበርኩም ተኸታተልቲ መደብና እዚ ክትከታተሉ ፀናሕኩም ካብ ሴንተር ፎር ሪሰርች ኤንድ ዶኩሜንቴሽን ማእከል ምርምርን ስነዳን ቅዱሳት ሃገራውያን ኣብ ዝብል ማሕበራዊ መራኸቢ ዝተወስደ እዩ። ስለምክትታልኩም ነመስግን። ብሩኽ ምሽት። የማንም ቦታ በኃይል ይዞ እንዋጋ ዳግም ግጭት እንዳይፈጠር ትርፍ ነገር የተካሄደ ካለ አይተን ቦታውን ለይተን ኦፊሻሊ እነዚህ ጉዳዮች ይስተካከሉ ብለን በንግግር መልክ ልናበጅ እንችላለን። ይሄ ባለፈው ሳምንት ተነስቷል። የጋራ ኮሚቴ ተቋቁሟል። ውጤቱን ካየን በኋላ ብንገልጽላችሁ ነው የሚሻለው። ሌላው ለእናንተ የመጨረሻ ያለኝ ሐሳብ ትግራይ ሆነው አሁንም በሆነ ሰበብ ሌላ ጦርነት ለመፍጠር የሚፈልጉ ሰዎች ተው በሏቸው። ጥቅም ስለሌለው በኋላ አልነገረንም እንዳትሉ፣ ይቅርብን፣ እንነጋገር። እናንተ እስካሁን ድረስ እናነጋግረው ብላችሁ እኔ አላናገርም ብያላቅም። ማናገር ስትፈልጉ ጉዳይ ካላችሁ እንደዛሬው ወይ ለጌታቸው ወይ ለአብርሃም ለካችሁ 10 15 20 ሆናችሁ አነጋግሩ። ለማነጋገር ዝግጁ ነኝ። ከዚያ ውጪ ውጊያ አያስፈልግም። ከመጣ ሌላ ጥፋት ነው የሚያመጣው። እስካሁን ከመጣ በላይ ጥፋት ያመጣል። ይሄን በእናንተ በኩል አደራ። በእኔ በኩል ደግሞ በተቻለ መጠን የተፈናቀሉ እንዲመለሱ፣ የተበላሹ እንዲጠገኑ፣ ችግሮች እንዲፈቱ ማክሲመም ባለኝ አቅም ሁሉ ሰራለሁ። ከልቤ ነው የምሰራው። በዚህ ጌታቸው እንደሚያግዝ ተስፋ አደርጋለሁ። አብርሃም እንደሚያግዝ ተስፋ አደርጋለሁ። እናንተ ይሄን እመኑ፣ አግዙ። በሚቀጥለው ዓመት ስንገናኝ አብዛኛው ነገር መልክ ይዞ ለመገናኘት ስለ ውጊያ እንዳንነጋገር ቢሆን ጥሩ ነው። የውጊያውስ እኛ ገምግመናል። እንዴት ተጀመረ፣ ማን ጀመረው፣ ለምን ጀመረ ብለን እናንተም ገምግሙ። ጊዜ ወስዳችሁ እዛ ውስጥ ትምህርት ታገኛላችሁ። ትምህርት ይገኝበታል። አንደኛው አይደለም ሁለተኛው አይደለም ሶስተኛው እንዴት ተጀመረ ብላችሁ መታችሁ እኔ ጋር ብትከሱ ትችላላችሁ። የፈለጋችሁ መናገር ትችላላችሁ። ግን እውነቱ እሱ አይደለም። እውነት ስላልሆነ አይጠቅምም። ለእናንተ የሚጠቅመው እውነቱ ገምግሞ ማስተካከል። ከዚያ ውስጥ